በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለማልቲ ክልቲዮም መራህተና ተራኸብሉ ዕለትያ ኣማዓልቲ እዚኣ ብጣዕሚ ናይ ትግራይ ቅዱስ ሲኖዶስ ናፃዓረ ፀኒሒ እዩ። ዓመት ሙሉእ እዩ። ካብ 2017 ታሕሳስ ጀሚሩ ዝጀመሮ ጅምር ክሳዕ ሎሚ 2016 ኣብ ፍፃሜ ሙሉእ ብሙሉእ እንኳ እንተዘይበልና ያው መራሕትና ክልቲኦም ምስ ወከልቶም መፅኦም ዘራኸብናሉ ዕለት እዩ። እቲ ናይ እቲ ፃዕርና እቲ ዝቐነየ ፃዕርና ኣገገዝኦም ማኖ በቢሮኦም ከይድና ንኽራኸቡ ሓቢሮም ተራኺቦም ቃል ንክኣትውልና ችግሮም ብሰላም ንክፈትሑ ንሕና ፖለቲከኛታት ኣይኮናን ናይ ሃይማኖት መራሕቲ እምበር ናይ ፖለቲካ መራሕቲ እስከዓ ዘይኮንና ኣብቲ ፖለቲካ ዓለም እውን ስለዘይ ኣለና። እቲ ፖለቲካ ናታቶም እዩ። በቲ መስርሖም ችግሮም ኣፈላለዮም ብመስርሖም ብናይ በዓላቶም መስርሕ ብሰላም ብጠረጴዛ ብምኽሪ ብምኽክር ይህን ምሂን ተባሂሎም ንክፈትሕዎ ሓቢሮም ቃል ንክኣትውልና እዩ ነይሩ። በቢ ቢሮኦም ከይድና እሺ ኢሎምና እግዚኣብሔር ይሃቦም ለመዓልቲ ክልቲኦም ኣዚኣ ተረኺቦም ችግርና ብእሂን ምሂን በቲ መስርሕና በቲ ሕግና በቲ ፖለቲካ ዝእዝዘና በቲ መስርሕና በቲ ሕግና ክንመርሐ ክንፈትሕ ኢና ችግር የለን ኣይዞኹም ዝብል ተስፋ እዮም ሂቦምና እዮም። እቲ ሽግር ከም ዘሎ ፍሉጥ እዩ። ንስኻትኩም እንትርእይዎ ኣለኹም ኢኹም ህዝብና እውን ይርእ ኣሎ እዩ ንሕና እውን ንሪኦ ኣለና ኢና። ግን ድማ ሕዚ ይኣክል እዩ ተረዳዲእና ክንፈትሕ ኢና እዮም ኢሎምና ኣሎ መዓልቲ። ንሕና እውን ናይ ብሓቂ ፃዕርናን ድኻምናን ውጤት ስለ ዘምፀ ብጣዕሚ እዩ ደስ ኢሉና። ሕዚ እንታይ ኢና ንፅበ ክልቲኦም ኣፈላለዮኦም ኣብ መድረኽ ንባዕላቶም ኣብ ዝመረፅዎ ቦታ ገዛ ዓፂኦም ቢሮኦም ዓፂኦም ንክፈትሑ ክዛተዩ እሞ ክፍታሕ ናይ መጨረሻ እቲ ችግር ተኣልዩ ኣሊና ኣለና ኣብ ናብ ሓድነት መፂና ኣለና ችግርና ፈቲሕና ኣለና ንኽብሉና ንህዝብና እውን ብስራት ከስምዑ ንዓና እውን ከምኡ ክነግሩና ናይ መጨረሻ ግዜ ረኽቢ ክንረክብ ክንራኸብ ክንገብር ተነጋጊርና ኢና። ንሳቶም ኣብ ዝወድእሉ ሰዓት ማለት እየ ችግሮም ኣብ ዝፈትሕሉ ሰዓት ክንራኸብ ተነጋጊርና ኣለና። እታ ናይ ሎም መዓልቲ ሓፃር መግለፂ ንህባ እዚኣ እያ ችግርና ብውይይት ብሓፂር ግዜ ችግርና ብሰላም ተወያይትና ወይም ተዘራሪብና ይህን ምሂን ተባሂልና ክንፈትሐ ኢና እዚኣ ኢና ቃል ንኣትወልኩም ዘለና ኢሎም እዮም ቃል ኣትዮምልና። እዚ ቅዱስ ሲኖዶስ ናይ ትግራይ ምልኣተ ጉባኤ መፂ እዩ ቃል እትይዎም ዝኒሄ ንሕና ደሞ ደቅና እዮም ኣሚናዮም ኢና ይህን ምሂን ተባሂሎም ሽግሮም ክፈትሑ እዮም ዝብል እቲ ሽግር ሰፊሕ ስለ ዝኾነ ናብ ህዝቢ ትግራይ እውን ስለ ዝኣተወ ይቃለል እዩ እቲ ሽግር እቲ መከራ ክቃለል ኢልና ተስፋ ንገብር። ኣብ ሓፂር ግዜ ውዕለና ብጣዕሚ ፅቡቅ ነይሩ ዘሐጉስ ነይሩ ሓቢርና ብምርፋድና ሓቢርና ብምፅናሕና ፃኒሕትና ብጣዕሚ ይሕጉስና እዚ ኢና ክንብለኩም ንኽእል። እዛ ናይ ሎም መዓልቲ መግለፂ እዚኣ እያ ትመስል ዝተረፍ እግዚኣብሔር ይሃበለይ ታ ፅበዮ ዘሎ ጉዳይ እዩ። ስለዚ እዞም ደቅና በእውነት ሎመዓንቲ ከምቲ ዝተገለፀ ሽግርና ሰላማዊ ብዝኾነ ውሕሉል ብዝኾነ
خنفتحنا نتكساب حزي مفتح زي رخباب تشنك زور لهزبنا نخن كحس نابز قدميت كنسوق مينا سلازي بزي تراترو علنا عينا معلتنا بوحلول من قدي كنفتحنا زبل قال اللي كيدانينا أسيرنا يوم مزيو بحسيرو من البات من برا سلاما قدسين ودوس مالتنا هي بلا بلا كاتا تلوون كم دلو ونسميرو اللي يو كساب فتح مالتيو تاو قدسلوون علات علات بتزلخوني تاتات نات خاتات الخمو بمتان قالي إن قبرن بسألوتن بزلن عقمنيو كن أقرمان قد نازي أن تاو كونت زيت كاتات الحزب تقرأي كلو عب حقم عب كربام دلهم إنكنا تقن نسلو أو تبو أنفت زلنا يوم خانو تردينا فقرنا قن الدلدل أنا أب أولسية أنا أب أولسية أنا أشفعية زبل أستحساس من أي قرن تصعب عن سبعة اللهم تاولو مجمرنا قن كلنا خم تجارو كم حزب تقرأي حزبنا ما أخل قرنا تحاقفنا تفاقرنا بسألو تندات أنكرنا بحسابون مهراننا كلنا نبحادخن عسل كم زلنا أيمو خبرتي هابلنا I think this is the أكل زبل من أتلم